በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ ጥሪ ዕለት 26 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽርናይ ጻድቕ ንዓለም ይዝነብር ካብ ኩሉ ፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ኣደይ መብርሃኒ ልሳን አንደበት ኩንኒ በዝለማዓንቲ ጥሪ 26 49 ኣረጋውያን ሰማዕታት በረኸቶም ይሕደረና። በዛ መዓልቲ እዚኣ 49 ኣቦታት መነኮሳትን መልእኽቲና ንጉስ ምስ ወዱን ኣብ ዘመነ ወዲ ቅዱስ ጻድቅ ቅዱስ አርቃዴዎስ ዝኾነ ጻድቕ ንጉስ ቴዎድሮስ ብሰማዕትነት ሞቱ። ብሰማዕትነቶም እውን ከምዚ እዩ። እዚ ንጉስ ቴዎዶስዮስ ውላድ ስለ ዘይነበሮ ስለዚ ጉዳይ ኣብ ገዳም ኣስቄጥስ ዝነብሩ አረጋውያን መነኮሳት ንኽጽልዩሉ መልእኽቲ ለኣኸ። ኣብ ውሽጢ እቶም አረጋውያን መነኮሳት ድማ ሓደ ቢስዱራ ዝበሃል ጻድቕ ድሕረኻ ምስ ዝትንስኡ መናፍቃን ምእንቲ ከይተሓባበር እግዚአብሔር ውላድ ክህበካ ኣይፈተወን ዝብል መልሲ ንንጉስ ጽሓፈሉ። ንጉስ ቴዎዶስዮስ ከዓ ፍቃድ እግዚአብሔር ብምፍላጡ ደስ በሎ። ብድሕሪኡ ኩፋኣት ሰባት ካልእ ሰበይቲ ኣእትዩ ድሕሪኡ ኣብ ዝፋኑ ዝቕመጥ ወዲ ንኽወልድ መኸርዎ እሞ ነገር ግን ንጉስ ቴዎዶስዮስ ኣብ ገዳም ኣስቄጥስ ካብ ዝነበሩ ካብ ኣርናይ አረጋውያን ምኽሪ ካልእ ዋላ ሓንቲ ነገር ክገብር ኣይክእልን በሎም። ስለዚ ድማ ንአረጋውያን ንኽሓትት ንጉስ መልእኽተኛኡ ለኣኸ። እዚ መልእኽተኛኡ ከዓ ውላድ ስለ ዘይነበሮ ካብ መነኮሳት በረኸት ምእንቲ ክቕበል ምስኡ ወዱ ሓቢሩ ናብ ገዳም ኣስቄጥስ ንኽኸይድ ንጉስ ክፈቕደሉ ለመነ። ንጉስ ድማ ፈቐደሉ። እቲ መልእኽተኛ ከዓ ወዱ ሒዙ ናብ ገዳም ኣስቄጥስ ኣብ ዝበጽሓሉ ግዜ ኣባ ቢስዱራ ብሞት ዓሪፉ ነበረ። ነገር ግን አረጋውያን መነኮሳት መልእኽቲ ንጉስ ምስ አንበቡ ነታ መልእኽቲ ሒዞም ናብ ናይ ኣባ ቢስዱራ ስጋ ዘለዎ ቦታ ብምኻድ ኣቦና እንሆ ናይ ንጉስ መልእኽቲ ናባና መጽአት እሞ እንታይ ከም እንምልሰሉ ድማ ኣይንፈልጥን በሉ። በታ ግዜ እቲኣ ድማ አረጋዊ ኣባ ቢስዱራ ተንሲኡ እግዚአብሔር ውላድ ክህበካ ኣይፈቀደንዶ ኣይበልኩኻን በልዎ በሎም እሞ ደጊሙ ድማ ንጉስ ምስ ዓላውያን ሓደ ኮይኑ ከይረክስ ካልኦት ኣዋልድ ዋላ እንተእተወ ውላድ ኣይህቦን ኢልዎም ተመሊሱ ደቀሰ። እቶም አረጋውያን መነኮሳት ድማ ነዚ ናይ ኣባ ቢስዱራ መልእኽቲ ብክርታስ ጽሒፎም ንመልእኽተኛ ንጉስ ሃብዎ። ንሱ መልእኽቲ ሒዙ ክምለስ እንክብል አረማውያን ዝኾኑ ናይ በርበር ሰባት ናብቲ ገዳም መጹ እሞ ኣባ ዮሃንስ ዝተባሃለ ዓቢ ኣቦ ድማ እንሆ ናይ በርበር ሰባት ክቐትሉና ስለ ዝመጹ ሰማዕት ምዃን ዝደሊ ምሳይ ይምጻእ ዝፈርሕ ግን ናብ ምሕብኢ ከይዱ ይሰወር በለ። ዝሃደሙ እውን ኣለዉ። ነገር ግን ምስ ኣባ ዮሃንስ ንሞት ተሰሊፎም ዝተጸበዩ 49 አረጋውያን መነኮሳት ተረፉ። ወዲ መልእኽተኛ ከዓ ካብ ጎደና ዘወር ምስ በለ ኣብ ርእሲ እቶም መነኮሳት ረቂቃን መላእኽቲ ናይ ክብሪ ኣኽሊል እንዳንበሩ ብግልጽ ተመልከተ እሞ ናይዚ ቆልዓ ስሙ ድማ ዲያስ እዩ። እዚ ቆልዓ ድማ ንኣቦኡ እንሆ ኣብ ርእሲ እዞም አረጋውያን ኣኽሊላት ከንብሩ ቅዱሳን መላእኽቲ ርኢ ኣለኹ እሞ ኣነ እውን ከምኦም ኣኽሊል ንምቕባል እኸይድ ኣለኹ በሎም። ኣቦ ድማ ዝወደይ ኣነ እውን ምሳኻ ክኸይድ እየ በሎ። በዛ ግዜ ድማ 49 አረጋውያን መነኮሳት ንበርበራውያን ተገሊጾም አረማውያን ቀተልዎም። ናይ ምስክርነት ኣኽሊል እውን ተጎናጸፉ። እቶም አረማውያን እቶም ነቶም መነኮሳት ቀቲሎሞም ምስ ከዱ ተሰዊሮም ዝነበሩ መነኮሳት ወፂኦም ናይ ሰማዕታት ስጋ ኣከቡ። ገኒዞም እውን ኣብ ውሽጢ በዓቲ አንበርዎም። ፍጹም ፍዩም ካብ ዝበሃል ሃገር ዝኾኑ ሰባት ምስ አረጋውያን መነኮሳት ሰማዕት ዝኾኑ ናይ ወዲ መልእኽተኛ ናይ ቅዱስ ዲያስ ስጋ ሰሪቖም ናብ ዓዶም ወሰድዎ። ነገር ግን ዝተኣዘዘ መልኣኽ ነጢቑ ወሲዱ መሊሱ
ምስ ናይ ኣቦኡ ስጋ ኣንበሮ። መነኮሳት ከዓ ንናይ ድያስ ስጋ ካብ ናይ ኣቦኡ ንምፍላይ ብዙሕ ግዜ ፈቲኖም ነበሩ። ነገር ግን ኣይተኻለሙን። ምሸት ምስ ፈለይዎም ንግዜ ብሓደ ኮይኖም ይረኽብዎም ነበሩ። ካብ ዕለታት ሓደ መዓልቲ ድማ ካብ ስጋኦም ንሕና ብህይወተ ስጋ ኣለና ኣይተፈላለናን፣ ብጎይታና ብኢየሱስ ክርስቶስ ከዓ ስለ ዘይተፈላለና ንስኹም ንምንታይ ትፈልዩና ዝብል ድምፂ ተሰምዐ እሞ ካብታ መዓልቲ ንድሓር ድማ ክፈላልይዎም ዝሓስቡ ኣይሓሰቡን። ዝሓስብ የለን። ኣረማውያን ንናይ ኣስቄጥስ ገዳም ኣብ ዘጥፍኡሉ ግዜ ንናይ እዞም ቅዱሳን ሰማዕታት ስጋኦም ኣፍሊሶም ወሲዶም ኣብ ጎኒ ቤተ ክርስቲያን ዝኸበረ ኣባ መቃርስ አንበርዎ። ናይ ኣባ መቃርስ ቦታ ድማ ሰርሑሎም። ኣብ ልዕሊኡ ድማ ኣብ ናይ ሊቀ ጳጳሳት ቴዎዶሲዮስ ዘመን ብስሞም ቤተ ክርስቲያን ሰርሑሎም። ሊቀ ጳጳሳት ኣባ ቢንያሚን ድማ ናብ ኣስቄጥስ ገዳም ኣብ ዝመጻሉ ግዜ የካቲት 5 መዓልቲ በዓሎም ኣኽበረሎም። እዚ ድማ ስጋኦም ዝተገለጸሉ ዕለት እዩ። ቤተ ክርስቲያኖም ድማ ክሳብ ሕጂ ኣላ። ብህም ብሲት እናተባህለት ትፍለጥ። እዚ ድማ ብቋንቋ ቅብጢ 49 ማለት እዩ። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዞም ኩሎም ቅዱሳን ይምሓረና፣ ሰማዕት ይምሓረና። ኣሜን። በረከቶም እውን ምሳና ተሃሉ ለዘለዓለም ዓለም ኣሜን። አርኬ ሰላም ለክሙ ስቱፋነ ጻማ ወህማም 40 ወተስዓቱ አእሩገ ገዳም ምስለ ላእከ ንጉስ ወወልዱ ዘተከልክሙ ዮም ለአንጣስያ ቅድስት አዲ ሰላም ጽንዓ ወራዙት ዘመኦት በድካም ይብል በረኻተ ምሕደረና። ከምኡውን ቅድስቲ ኣንስጣስያ በዛ መዓልቲ እዚኣ ጓል ሓደ ካብ ዓቢ ቤተ መንግስቲ ሃገረ ቁስጥንጥንያ ዝኾነት ቅድስቲ ኣንስጣስያ ዓረፈት። እዛ ቅድስቲ ኣደ ካብ ቁስጥንጥንያ ካብ ዝነበሩ ናይ ቤተ ክርስቲያን ቤተ መንግስቲ ሰባት ብወገን እያ። ብመልክዓ ብጣዕሚ ጽብቕቲ ስለ ዝኾነት ድማ ንጉስ ብስጥያኖስ ክምርዓዋን ንግስቲ ክገብራን ደለየ። ንሳ ግን ነዚ ኣይፈተወትን። ሰበይቲ እዚ ንጉስ ከዓ ብህይወት ነበረት። ንጉስ ክምርዓዋ ከም ዝደሊ ከዓ ንሰበይቱ ንንግስቲ ነገረታ እሞ ንግስቲ ድማ ብሕቡእ ብመርከብ ኣሳፊራ ናብ ሃገር ግብፂ ለኣኸታ። ካብ እስክንድርያ ወፃኢ ኣብ ዝኾነ ቦታ ከዓ ገዳም ኣስራሐትላ። ቅድስቲ ኣንስጣስያ እውን እታ ንግስቲ ኣብ ዘስራሐትላ ገዳም ብተጋድሎ ነበረት። እቲ ገዳም ከዓ ብስማ ተጸውዐ። ድሕሪኡ ንጉስ ቅድስቲ ኣንስጣስያ ኣብ ሃገረ ግብፂ ከም ዘላ ምስ ሰምዐ ደልዮም ንኸምጽእሉ መልእኽተኛታት ለኣኸሞ ንሳ ድማ ነዚ ነገር ተረዲኣ ናይ ወዲ ልብሲ ለቢሳ መስፍን መሰለት ናብ ገዳም ኣስቄጥስ ብምእታው ንኣባ ዳንኤል ምስጢራ ኩሉ ነገረቶ። ንሱ ድማ ወሲዱ ኣብ ውሽጢ በዓቲ ንበይና ኣንበራ። ጓል ምዃና ዝፈለጠ ዋላ ሓደ ኣይነበረን። 40 ዓመት ኣብ ገዳም ኣስቄጥስ ብዘይካ ቆጽሊ ካልእ ተመጊቡ ዘይፈልጥ ኣባ ዳንኤል ካብ ካልኦት ፍልይ ዝበለ ናይ ብዙሓት ቅዱሳን ተጋድሎ ይፈልጥ ነበረ። ሓደ መዓልቲ ድማ ኣባ ዳንኤል ለይቲ ኣብ ውሽጢ በረኻ ብብርሃን ወርሒ ክጓዓዝ እንከሎ ኣብ ጎቦ ተቐሚጣ ጸጉራ ንመላእ ሰብነታ ዝሸፈነ ኣብቲ በረኻ ኣብ ውሽጢ ከውሒ 38 ዓመት ንበይና ምንም ከይረኣያ ትነብር ሰበይቲ ዝነበረ ጻድቕ ኣደ ረኺቡ ንኹሉ ምስጢራ ነገረቶ። ንሳ ድማ ቅድስቲ ዓመተ ክርስቶስ እያ። ንኣባ ዳንኤልስ ድማ 38 ዓመት ሙሉእ ኣብቲ በረኻ ምንም ሰብ ከይረኣየት ዝተነበረትሉ ተጋድልኣ ብዝርዝር ነገረቶሞ። ንሱ ድማ ናብ ገዳሙ ተመሊሱ ንኣበምኔትን ንመነኮሳትን ታሪኽ ብምንጋር ልብሲ ሒዞሙላ እንተመፁ ግን ኣዕሪፋ ረኸብዋ። ኣባ ዳንኤል ሕጂ እውን ናይ ቅድስቲ ኣንስጣስያ ምስጢራ ንዋላ ሓደ ሰብ እንታይ ነገረ ሓቢኡላ ነበረ። በብሰሙን ማይ ቀዲሑ ናብቲ ዘላትሉ ኣፍ ደገ በዓታ ከቐምጠላ ንሓደ ሕያዋይ ኣረጋዊ መደበላ። እቲ ሕያዋይ ሽማግለ ታሪኻ ይፈልጥ ኣይነበረን። ቅድስቲ ኣንስጣስያ ድማ ኣብ ውሽጢ እቲ ኣባ ዳንኤል ዝሃባ በዓቲ ን28 ዓመታት ብዓቢ ተጋድሎ ነበረት።
እቲ ማይ ዝቐድሓላ ዝነበረ ሽማግለ ምስ ሞተ ድማ ማይ ንኽቐድሓላ ኣባ ዳንኤል ካልእ ሰብ መደበላ። ቅድስቲ ኣነስጣስያ ድማ ኣብ ገልዒ ስባር ዕትሮ ሓሳባ እናፀሓፈት ኣብ ኣፍ ደገኣ ተቐምጦ ነበረት። ኣብ ሓደ መዓልቲ እቲ ሓጋዚኣ ነቲ ዝፀሓፈቶ ወሲዱ ንኣባ ዳንኤል ምስ ሃቦ ኣባ ዳንኤል በኽዩ ወደየ ተንስእ ናይቲ ሰብ ስጋ ኬድካ ንቕበሮ ንሱ ካብዚ ዓለም ክፍለ እዩ በሎ። ክልቲኦም ተተሓሒዞም ናብ በዓታ ከይዶም ካብኣ ተባረኹ። ንሳ ድማ ንኣባ ዳንኤል ኣቦየ ስለ እግዚኣብሔር ኢልካ ብዘይካ ብቲ ኣብ ልዕለይ ዘሎ ብኻልእ ልብሲ ኣይትግነዘኒ ኢላ ለመነቶ። ሽዑ ጸሎታ ምስ ኣብፅሐት ድማ ኣብ ምድሪ ተቐሚጣ ዓረፈት። ኣባ ዳንኤልን እቲ ረድእን ዝነበረን መነኮስን ድማ ኣብ ልዕሊኣ በኸዮም ክገንዝዋ እንክብሉ እቲ ረድእ ናብኣ ቀሪቡ እንተረኣየ ናይ ቅድስቲ ኣነስጣስያ ኣጥባት ከም ቆጽሊ ደሪቐን ተመልከተ። ብብዙሕ ተጋድሎ ከምዚ ኮነት። ኣባ ዳንኤል ድማ ርእዩ ብምድናቕ ስቕ በለ። ንዓኣ ብኽብሪ ምስ ቀበርዋ ናብ በዓቶም ምስ ተመልሱ እቲ ረድእ ኣብ ትሕቲ እግሪ ኣባ ዳንኤል ወዲቑ ስለ እግዚኣብሔር ኢልካ ናይዛ ቅድስቲ ገድላ ንገረኒ በሎ። ኣባ ዳንኤል ድማ ቅድስቲ ኣነስጣስያ ካብ ቆስጠንጥንያ ካብ ዓበይቲ ናይ መንግስቲ ሰባት ከም ዝኾነትን ስለ ፍቕሪ ክርስቶስ ኢላ ናይዛ ዓለም ክብሪ ንዒቓ ብምግዳፍ ኣብ ገዳም ድማ ኣብ ውሽጢ በዓቲ ንበይና ወዲ መሲላ ብምንባር ን28 ዓመታት ብዓቢ ተጋድሎ ከም ዝነበረትን ነገሮ። ንእግዚኣብሔር ምስጋና ይኹን። ንዓና እውን ብጸሎት እዛ ቅድስቲ ኣዴና ይምሓረና በረኸታውን ምሳና ተሃሉ ንዘለዓለም ዓለም ኣሜን። ከምኡውን በዛ መዓልቲ እዚኣ ናይ ቅዱሳን መጥረያስ ስር ስንዮስ ሰማዕትን ቅዱስ ዮሴፍ መፍቀሬ ነዳያንን መዘከርታዎም እዩ። በረከቶም እውን ምሳና ተሃሉ ንዘለዓለም ዓለም ኣሜን። ሰላም ለዮሴፍ ለጦቢት ኣምሳሉ እስመ ዘረወ በምጽዋት እንበለያ ትርፍ ጥሪ ተብዕሉ ትእዛዘ ኣምላክ ዘይቤ ሰሚዖ በውስተ ወንጌሉ ዘገበርክሙ ለኣሃዱ እምነን ንኡሳን እሉ ይተሰብሂ ወይተለይ ኩሉ። ንእግዚኣብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዞም ኩሎም ቅዱሳና ይምሓረና ለዓለም ዓለም ኣሜን። ወርሓውን ዓመታውን ተኸቢሮም ዝውዕሉ ኩሎም ቅዱሳና በረኸቶም ይሕደረና፣ ካብ ፍቕሪ ቅዱሳን ድማ ኣይፍለየና ኣሜን። ዝወደቐ ዝነጠበ ኩሉ ድማ ካብ ኣናብባ ካብ ዜማ ኩሉ ብኣፈ ቅዱሳን ትጓን መላእክት ይተኣረመለይ ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ ዘእስተ መንሱት አላድነ ነበልሃነ ኩሎ ክስመ ዚአከ ይእቲ መንግስት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ወግዝእቴ ማርያም ሰላም ለኪ ብሩክቲ አንቲ እምአንስት ብሩክ ፍሬ ከርስኪ ተፈሥሒ ፍሥሕት ኦ ማርያም ተጸጋም ተወዳሴ ምልዕተ ሞገስ ምልዕተ ኩሉ ምልዕተ ኩሉ እግዚአብሔር ምስሌኪ ሰአሉ ጸልይ ምህረተ እንቲ አነ ምህረተ ኩሉ ዓለም ምህረተ ምድር ጋዜት ሀበ ፍቅር ወልድሽ ኢየሱስ ክርስቶስ ከመ ይስራ ለና ኃጣውነ ተማኅፀነ ክራንቺ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይትአኮቶ ይሰባህ ቅዱስ ስሙ ለእግዚአብሔር አምላክ ነው ወትረ በክል ጊዜ ወበክል ሰዓት አሜን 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 ለይኩን።